ተኸታተልትና፣ ንዓለም ዘናወጸ፣ ንቴክኖሎጂ ከም ሸይጣናዊ ስራሕ ዝጥቀመሉ፣ ግዜኡ ዝሃቦ ሓምሓም ኮይኑ፣ ኣኻውሕ ዝሰብር ዘሎ ናይ ዘመንና ጎብለል ኣብ ጥቓይ ኣሎ። ሓጺር ቃለ መጠይቕ ክገብረሉ እየ፣ ተኸታተሉ። ሕራይ እምበኣር ዝኸበርካ ጋሻና፣ ምስ ነብስኻ ዶ ክተላልየና? ሶሻል ሜድያ ይበሃል። ኣብ ሶሻል ሜድያ እንተ ደልየ ከም ጋዜጠኛ፣ እንተ ደልየ ከም ኣክቲቪስት እየ ዝሰርሕ። ትሰርሕ ኢልካኒ? ንሰባት ምባኣስ ስራሕ ዲኻ ትሓስቦ? ስርዓት ግበሪ፣ ንዓኺ እውን ስምካ ኣጸሊመ ከዋርደኪ እየ። ስራሕ እምበር እንታይ ደኣ? ኦው፣ ይቕሬታ። ደሓን፣ ቀንዲ መሻርኽትኻ ማለት መሳርሒኻ ኸ እንታዎት እዮም? በዓል ትዊተር፣ ፌስቡክ፣ ቴሌግራም፣ ኢንስታግራም ወዘተ እዮም። ቀንዲ ዕላማኻ ኸ? ንነገራት እናሳወርካ ሚልዮናት ምርካብ። ቀንዲ ጸላእትኻ ኸ መን እዮም? ንሓቅን ሓድነትን ዝሰርሑ ጸላእተይ፣ ጸላእተይ እዮም። የቐንየለይ። ረኢ፣ ረኢ በሊ፣ ረኢ። ውጽኢት ስራሕና እንታይ ከም ዝመስል ብዓይንኺ ረኣዮ። ሕራይ፣ የቐንየለይ። ዘረባና ኣብዚ ክንውድእ ኢና። ክቡራት ተዓዘብትና፣ ሶሻል ሚድያ ኣብ መንጎ ሕብርታት ኣበጊስዎ ዘሎ ናይ ጽልእ ዘመተ እናገደደ መጽእ ኣሎ። ድሮ ተተፋኒኖም ንሓድሕዶም ኣብ ምቅታል በጺሖም ኣለዉ። ንምዕባለታቱ ጸብጻብና ሒዝና ክንምለሰኩም ኢና። ሰላም። ቱታ! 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 ኣነ ቀይሕ ኣነ ዘይፈልጥ ደኒነ! ቱታ! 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 ኣነ ብጫ፣ ቀዳማይ ብልጫ! ቱታ! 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 ኣነ ሰማያዊ፣ ንኹሉ ዘእዊ! ቱታ! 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 ኣነ ቀጠልያ ሕብሪ፣ ቀታሊ ቀባሪ! ኣታ ፎኖ፣ ታለኻ ተቐይራ! ዘራይ! ዘራይ! ኣታ ዘራይ! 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 ዘራይ በጃኻ ንዓ! ኣታ መን? ኣታ ፎኖ! ኣታ ፎኖ! ኣታ ፎኖ! ዘመኑ ዘመነ ሶሻል ሚድያ እዩ። ዓወትና ንምጽምባል ችርስ! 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 ኩልና መጺና ዲና? ትዊተር ኣበይ ኣለኺ? ኣለኹ። ፌስቡክ? ኣለኹ። ኮታስ ኩልና መጺና ኣለና ሙሉኣት። በዚ ከባቢ ኢስት ኣፍሪቃ እትርከብ ንሓቂ እትሰርሕ ሚድያ ግን ክሳዕ ሕጂ ይሪኣ የለኹን። መን እዮም ዝብልዋ? ኣበይ ኣቢላ? ኣለኹ፣ ኣለኹ። ድምጺ ሓፋሽ ከ እየ ዝበሃል። ድምጺ ሓቂ። ኦው፣ ድምጺ ሓፋሽ። ችርስ። ኢድካ ኣክብ። ኦው። ሎሚ መምጽእየ ከማኹም ብትዕቢት ክሰክር ዘይኮንኩስ ክቃወም እየ መጽየ። ግደፉ፣ ግደፉ፣ ግደፉ። እዚ ጽዋዕ ዓወት እናበልኩም ትጭልጥዎ ዘለኹም ሻምፓይን ጽባሕ መርዚ ኮይኑ ክቐትለኩም እዩ። ንሓቂ ስርሑ፣ ንሓቂ ተጣበቑ። ካብ ረብሓ ገንዘብ ረብሓ ሰላምን ርግኣትን ይዓዝዝ። እዚ ወድሓንኩም። ሁሁ! ክንደይ ከ ክተርር እዩ ዘረባ? ዝገርመኩም፣ ክንደይ ግዜ ከነውድቓ ፈተነታት ጌርና ኢና፣ ግን ምንቕ ዘይትብል ጽንዕቲ እያ። ንሳ ጽንዕቲ፣ ህዝባ ጽኑዓት። ሓቅኺ ኣለኺ። ኣነ ዝገርመኒሲ፣ ከምቲ ንሳ ትሰርሓሉ፣ ኩሉ ህዝብታት ዓለም ንሓቂ ደው እንተዝብል፣ ሓድነቱ እንተዘስምርሲ፣ ንሕና እንታይ ምኾንና ኢልኩም ሓሲብኩምሉ ዶ ትፈልጡ? እ? ትበሎታ? ትበሎ? ከመይ ኣፍካ ከልብሽነሉ? ዳይ ሕጂ ዳይ! ነዚ ክሳዕ ሕጂ ተረኺቡ ዘሎ ዓወት ንምጽምባል ንሳዕስዕ! ኣነ በለስ ክብሉ ንዓለምና ርግኣት ኣስኢኖማ። ርግጸኛ እየ፣ ኣብ ክቢ ጠረጴዛ ሓሳባቶም ተዝገልጹ ምተረዳድኡ። ነዚ ዝሕግዘኒ ደላይ ሰላም መሻርኽተይ ክኸውን ብዙሕ ጽዒረ። እንተኾነ ግን ረብሓ እናቐደሙ ክስዕቡኒ ኣይከኣሉን። ብዝኾነ ሎሚ ንኹሎም ሕብርታት ዓዲመ ሓሳባቶም ብናጽነት ክገልጹ እሞ ብልጫታቶም ክንሰምዕ። ብድሕሪዚ ብጸብጻብ መናቖቲ ጋዜጠኛ ዘይኮነስ ብተዓዘብቲ ከም ዝፍረዱ ክገብር እየ። ኩልኹም ሕብርታት ናብ መድረኽ እስከ ምጹ። ሃየ እስከ፣ ካብ ጽልዋ ሶሻል ሚድያ ነጻ ኮይንኩም ፍሉያት ኢና ዘብለኩም ነጥብታት ኣስምዑና። ርግጽ እዩ፣ ንሕና ቀይሕ ሕብሪ ዝለበስና ምልክት ሓደጋ፣ ምልክት ፍቕሪ፣ ኣገደስቲ ሕብሪ ኢና። እታ ንወዲ ሰብ ህያው እትገብሮ ብልቦና እትፍለጥ ልቢ እኳ እንተኾነት፣ ቀይሕ ደም እምበር ቀጠልያ ደም፣ ሰማያዊ ደም፣ ብጫ ደም ክንጭንጓዕ ኣይተረኣየትን። ኣብ ዓለምና መዓልቲ ፍቑራት ተባሂሉ ዝግለጽ ቫለንታይን ደይ ስለምንታይ ብኣና ከም ዝውከል ዘይፈልጥ እንተሎ መሃይም ጥራይ ኢና ንብሎ። ሓቀይ እንዴ? ብዝኾነ እቲ ቀዳማይ ቦታ ንዓና እዩ ዝግባእ። ካልኦት ብድሕሬና። ክንዛረብ ዶ? እስኪ ንሰማይ ኣንቃዕርሩ። ስፍሓት ሰማይሲ ኣስተብሂልኩምሉ ዶ ትፈልጡ? ነዚ ዝኣክል ስፍሓት ዝሓዝኩ ሰማያዊ ስለምንታይ ክብሪ ዘይሃብኩሞ ዝገርም እዩ። መዓስ እዚ ጥራይ? ሰለስተ ርብዒ ዓለምና ብማያዊ ክፍሊ ዝተኸበ እዩ። እዚ ማለት ሕብሪ ማያት፣ ቀላያት በልዎ፣ ውቅያኖሳት በልዎ፣ ባሕርታት በልዎ፣ ኣፍላጋት ብኣና ብሰማያዊ ሕብሪ ደይኮነን ዝውከል። ልብኹም ዓቢ። ድሕሪ እዚ ምዝራብ መቸም ዕሽነት እዩ። ጽቡቕ ዘረባ፣ ጽቡቕ ዘረባ። ብጣዕሚ ጽቡቕ ዘረባ። ኣየ ንስኹም፣ ክቡር የኽብረካ መጠን ነብሱ፣ ሕሱር የሕስረካ መጠን ነብሱ ደኣ ኮይኑ እምበር፣ ንዓይ ንብጫ ክቡር ናይ ክቡራት ኣብ ዘይበቕዓኒ መድረኽ ኣምጺኹም ከተሕስሩኒ ምተገበአን። ግን ደሓን፣ ወርቂ፣ እቲ ትፈልጥዎ ወርቂ፣ ወርቂ ኣብ ዓለም ዝኸበረ ማዕድን እኳ ብሕብረይ እዩ ዝውከል። ደሓን ንሱ እሞ ንጎኒ ንግደፎ። እዚ ሕጂ ኣነ ጽብቕ፣ ኣነ ጽብቕ ኢልኩም ትንየትሉ ዘለኹም ሕብሪ፣ ሕብሪ ኮይኑ ንኽረአ ናይ ጸሓይ ብርሃን ከም ዘድልየኩም ዝኽሕድ የለን። ግን እኮ ዋላ ጸሓይ ንባዕላ ብሕብረይ እያ ትውከል። ትዛረብ ኣሎ? መን ክዛረብ ዳ? ተደምዲሙኒ። ኣኹሪዕክና ብጫ፣ ኣኹሪዕክና። ስቕ እንተበልካስ ዘይሰምዖ የብልካን። ኣንቱም ቁሩብ ዒብ ኣይትገብሩን? ገነት፣ ሄቨን፣ እቲ ምስ ሞትኩም ክትሰፍሩሉ ትብህግዎ ቦታ፣ ፓራዳይዝ ኢሎም ዝጽውዕዎ፣ ቀጠልያ ሕብሪ ዝለበሰ ዶ ኣይኮነን? መሬት ብዓባያ ቀጠልያ ሕብሪ ዶ ኣይኮነን ግርማኣ? ሰብ ብብርሰት ኣግራብ ሰጊኡ ዓለማዊ ዋዒ፣ ዓለማዊ ዋዒ እናበለ ከብዱ ሓቒፉ ዘሎ ሓደ መፍትሒ ክኾኖ ኢሉ ዶ ኣይኮነን መሬት ነልምዓያ እንዳበለ ብቀጠልያ ክሽፍና ሒኽ ዝብል ዘሎ? ከዛርቡና እዮም ከኣ ደልዮም። ኣታ ጥፋን፣ ኣታ ናበይ ኢና ንኸዶ? መምለጢ የብልናን። ክንመውት ክንሰርር ኣብዚኣ ኢና። ኣታ በጃኹም፣ በጃኹም ብልሓት ንጠር፣ በጃኹም። ጠባይ ናይ ነጎዳን በቅን ኣነ ሰላማን እዩ ዝፈልጦ። በጃኹም ኢድኒ ዝተሓሓዝ። ክልቴና ድሕሪ እዚ ከቢድ ሓደጋ ክንቅጽሎ ኢና። ሕጂ ግን ነዚ መርዓዲ ዕድል ኣይንሃቦ። ንተሓሓዝ፣ ንተሓሓዝ። Wow! I've never seen such things before. Wow, amazing! ዘገርም እዩ። ኣታ ክንደይ ክጽብቕ እዩ እዚ ቀስተ ደበና። ዋይ፣ ክንደይ ኣደነቕቲ ነገራት ርኢና ኢና እሞ ኣይከምዝን። እንታይ እዮም? እንታይ እዮም እዞም ሰባት? ቅድሚ ሕጂ ተገዲሶምልና ዘይፈልጡ፣ ሕጂ ስእልና ከትርፉ ዝጓየዩ ዘለዉ እንታዎት እዮም? ኣነ እኮ ሓቂ ሓይሽ ጽባቐኹም መሲጡኒ እዩ ዘሎ። ክንደይ ከ ደስ ክትብሉ! በጃኹም ተወሳኺ ስእሊ ክስእለኩም። ኣነስ ልዕሊ ኩሉ ነገር ውህደትኩም እዩ ደስ ኢሉኒ። ለካ በበይኑ ሕብርታት ምስ ሓበረ ተኣምር ዝኾነ ጽባቐ እዩ ዝፈጥር። ዋው፣ ዋው፣ ዋው! ኣነ ግና እቲ ዝመሰጠኒ በበይኑ ሕብርታትኩም ግን ከኣ ብሓባር ኢድ ንኢድ ምስ ተተሓሓዝኩም ዝፈጠርኩሞ ብርትዐ እምብዛ ገሪምኒ። ነቲ ብማእከልኩም ኣትዩ ክበታትነኩም ዝፈተነ መርዓዲ በርቅን ነጎዳን ክስዕር ምርኣየይ ኣዝዩ ገሪምኒ። ክቡራት ተዓዘብትና፣ ከምዚ ትርእይዎ ዘለኹም ፍረ ሓድነት፣ ፍረ ሓቂ፣ ፍረ ምውህሃድ ደስ ዘብል ጽባቐ ፈጢሩ ኣሎ። ሓቂ መራር እያ፣ ፍሬኣ ግን ምቁር እዩ። ካብ ቀደማ ነዚ ሓቂ ዝሰርሓሉ ድምጺ ሓፋሽ ትብሎ ኣለዋ እሞ ዘረባኣ ንስማዕ። ደይ ከምዚኣ እንታይ ዶ ኢለ? ሓቂ ብርእሳ እንተቐበርካያ ብእግራ ትወጽእ። እዚ ብምስሊ ቀስተ ደበና ዝተመሰለ ውህደት ሕብርታት ኣብ ሃገረይ ኣሎ፣ ኣብ ኩለን ብሄራት። ስጡም ውህደት ህዝብታታ፣ ሓደ ልቢ፣ ሓደ ትርግታ። ነዚ ምዝራግ ምስ ሰኣንዎ፣ ረኣናዮም ንሓሶት ክቑንንዎ። ወይ ከ ፈልከት፣ ወይ ከ ምንቕ። መን ኣሉኸ ንሓቂ ዝንቕንቕ? ውህደት ደቂ ሃገረይ ክኣራዩ፣ ሓደ ኮይኖም ናብ ጽላላ ክጓየዩ። ንሰሜን ንደቡብ፣ ንምዕራብ ንምብራቕ፣ ፋሕፋሕ ዝበሉ መስሉ፣ ፈጺሞም ዝተነጻጸሉ። ሃገረይ ኢሎም ግን ከም ንህቢ ዝዓስሉ። ሕጂ እኳ እንሆ ብዙርያኣ። እስከ ሕጂ ዝጽውዓኩም ደቂ ኤርትራ ናባይ ንዑ። ኣበይ ኣለኻ በዓል ኣሜሪካ? በዓል ኣሜሪካ፣ ሓንሳብ ንዓ ኣብዚ ክርእየካ። በዓል ኤውሮጳኸ ኣበይ ኣለኹም? በዓል ኤውሮጳ፣ በዓል ኤውሮጳ፣ ኣበይ ኣለኹም? ንዑ ብዛ መድረኽ ክርእየኩም። ኣበይ ኣለኹም በዓል ዓዲ ዓረብ? ዓዲ ዓረብ፣ ንዑ ናብዛ መድረኽ እስከ ንዘራረብ። ኮታስ ኣብ መላእ ዓለም ዘለኹም፣ እግርኹም ኣብ ማዕዶ ምስ ኤረ ልብኹም። ሓደራ፣ ሓደራ ትጽናዕ እዛ ውህደትኩም። በዓል መናቖቲ ከይብለጽልኩም። ውህደትኩም መልክዓ፣ ውህደትኩም እዩ ሕብራ። ከምዚ ኢላ ክትቁንጁ ሃገረይ ኤርትራ። ውህደትኩም እዩ ክብራ፣ ውህደትኩም ድራራ። ከምዚ ኢላ ክትምዕርግ ክብርቲ ባንዴራ። ለካ ውህደት ማለት ማዕረግ እዩ። ለካ ውህደት ማለት ሓይሊ እዩ። ለካ ውህደት ማለት ብርትዐ እዩ። ዝርግርግ ኣቢሎም ንህውከት ዝዓዩ፣ ንመኽሰቦም ክብሉ ጸለሎ ዝለኸዩ፣ ከም በረድ መኺኾም ውህደትና ምስ ረኣዩ። ለካ ውህደትና እዩ ንኹሉ ሰዓሪ፣ ባእሲ ኣወጊዳ ተናብር ብፍቕሪ።